سلام كم يمسكم ذي خبركم تخططلتين لومي ربع شوعة ترين زي تدالوا زينا وشتن وطان حيزنا لكم كريمنا لنا كتكاتلنا بخبر زقدم بيترس منجس فلما جن أقدر ساحة بريت علونا مع كنا زينا هاجرنا عبد هلو عالماون زباون معبالتات كومون زبيتا وقدام زتكورة كلام حتت مس كبر بريزيدنت سياسة فوركي عبد كربا معلتات ككايدا مخانن نحبر منستر زينا نمكتالكم بخبرنا عدمكم بقندي عرست زينا نفلم بعل الدتا بمدبر حيل اير فنكل بالعلم معرك تسنبينو مدب نوس ربح قاطعو حرشام وكت مهرتي ركبه خمزلو حرستات قليصام بمغنيات حد شعمتن بعل الدتن بسمرا وددر قد خدانن كنجنان تخايدون بريطانيا فرنسان انصار روسيا زكاده سراويتنا بيوكرين كلها كم زخيل عميتن تشاينا كلتاوا اغلغلوت زلو فريات ناب جابان كيلا كلكيلا أبي مونغو سراويت منجس سوريان كرداوينن هدوغاتن توليون بعل الدات بموهاد منستر زينا كوميشن بهالن سبورتن حيل اير ايرتران بمدبر حيل اير فنكل بخبز بلا معرك تبعيلو أبتي منستر هابت بحري آتو تولد غلاتن أما حداري زوباسي من أوكيه بحري ويزورو أسمرة برهان زركبهم سمزن عدوماتن سترقبلو مدب وانا أنا أزازي حيل أير إيرترا ميجر جنرال تخلي هابت سلاسي أبزس معقال هايمانو تاو بعلاتنا كم حبرة سب مجلسي كبرتاتنا كمون تأمرتي سنيتنان حدنتنان مخانو بمتكاس نتمدب نمعوات نزعاتو أكالاتا مسجينو اتسنبل بسنة باباو مسانا دوقتات دميغنيرو مدب النوس ربح قاطع حرشا بملات نمتكبار مؤكد مهرت اخلي معارن قاقحوني حفظو كمزلو حارست قليصوم كاب هزباو ركبات منستر حرشا زبصحن حبريتا بملكع تصابصاب توهايدلو افريم قده كقربايو منستر حرشا وحسن مازاون مقبي نقولو اب كل مزبل مرحا قدنا زتكبرو زل استراتيجي نوس ربح قاطعو حرشا مؤكوت مهرتي ركبو خمزلو حرستوت قليصام كنفر زباو ركبات منستر حرشا نبيرين ابزلا اخو صبصاب ازي اب سلسته وقتتات اب 1400 متر تكبر لمعز الراتنا حملتن كمون مفرن هبن مربح درهو قدنان زد تقالل طمر مدب درو اب كلاي عمتو تصفو وصيت كهب كم جمره حبيروم اتي اب فالماي عمتو اب 10 شح قاصعوتا زتتكبر مدب اب كلاي عمتو نابل علي 33 شح قاصعوتات كم صفحه اتتصبصب يتقس كاب قدامت تتقمت نايت مدب زخونه تقماطاي بلزان زبا سرجقا حرستاي برخت تقسته نت مدب بنوس درجه نفتنا جميرو بزرخبو اتبابع وصيت ابزوانزي قاصعوتات بمبزاح كاب 1 هكتار كساب 7 كنتال اخلي كحفز كم زبقع قليصوم تقماطي نوزبا عدو خالا حرستاي يوسف تخل مريمون اب قدما ابره اب 1400 متر كاب زرو عفون لعلي 9 كنتال كم زرقبه ارغاغيصوم بزي كازي اب قبلاو قفون هبي بمرباحن ناي قدنا درهو بمفراينس تمالئ معزاو مهرتن مركابي نطف كم زلو قليصوم رفت حرشه نقول له تمالئ سرنايخون قبعاتخون قراتاتخون انقاقحخون معرخون سلتمالئ مركحسي عبيكي اندابلت كير كلا تعم مكرتيع جنحنا بسرنا جميرنا اب درهون هبنوين حجي نطف لنا مالتي جاب نجمر عمينا جميرنا عم نجمر كلا بمنستر حرشا خمس زوريهم توهايلنا مستوى مريتنا بتعم عدلاديل دقاقيمنا حارسنا دكوينا بمسمر حارسنا داتبكو حراي مدميدنا اغواتيتنا
دريا تفرحقت حجنا 20 سنتيمتر 25 سنتيمتر غيرو اتوكا بمترايت تعقن سنتي تخاب نغحنا بنغح ግን 25 نيرو كم دليت كاتنقاسقاس غبو صحياي تخايدلو غبو مكنخان مستغبرلو كوعبت احنا صبوق تترخينا ማለት حرستاي زر سناي بينه كامنو زبا عتكليزانن حرستاي تسفازغ هبت مريم كامنو زبا غالانفن بوغنوم سلاتي منستر حرشا ببوانو زهبو ماستمروتات مدبن اسربوح قاصع حرشا بملئات بمتغبار مؤكت مهرت اخلي معرن قاقحون بمحفاس نسدرا بيتم كوينوم نعداغا زقون مازاو مغبي كقربو كم جمرو حبيروم درهوسي قلعخات عنقللو كمون سبيتي نيچو بربراون كافتن قاق حشيتا بلا سما اكللو غداي سلازخونه بزحج خباب 25 درو الله واناتي دولد حج زين هاجرنا درين ماتي زين كابو صبو كافتي ترف مرف متخاخه تقلبه بزح لشجراي كنا قابلاو قف حجي يعني بكلتشحن 23 دي جميريو بمسرح رشا تي ما مرحم استوهبنا تي مستوارحه اريومنا نزي أسر خوالهمنا سريحة علىكم سولكم ومعسلتي خلادي خالهمني يدخلون يرى يتولى شعو ناي قدم بهلاوي سن زمر النهبي كاو خفتنا هبي قريصه يتلنا كفتي بهلاوي زنصنحني نتنعو اكلت قريصه نبا اقعجي فرقو خفتنا نبرخون بزي كيدو بصبو قصيلو اب حد مبروار غزي حجي اسراخيله مربيده دلو خفتي حد قبلاو مالتي بخمزي ابصبو الله حج خلته قابلو قفو الله نهي لاته مالتي بس حارس ببزح هلخ بزح حسر امبر بزح خلقتينا وركم زي نرقح تبلقين عم غسغاس غيروم لنا تا غبيتي استاي هيبومنا مالتي لك اتن سلسته ربيعي توهيبناني بربيعتي خيدنا مزن كون هجي تي زتغرات مجمره دلاديليا ادكيا سلسته غزي 4 غزي حرارسيا مالتي كابتنا قدم بتاع صافي خلق موصا زي حنتي نعي عبي بيت مرت خوينا هنو مالتي አገራው ማህበር ዲዛይነራት ምስ ኮሚሽን ባህልን ስፖርትን በመውሃድ በመግናት ሓድሽ ዓመት 2026 በዓል ልደትን ዘዳለዎ ውድድር ቅድ ክዳን ቁንጅናን ተማሊ 6 ጥሪ ኣብ ኣስመራ ኣዳራሽ መምሕዳር ዞባ ማእከል ተኻይዱ እዚ ሕብረ ብሔራዊ ኣልባሳትና ሕላገት መንነትና ብዝብል ቴማ ንልዕሊ 3 ሰዓታት ዝቐፀለ ውድድር ንባህላዊ ኣልባሳት ብሔራትና ምስ ዘመናዊ ስፌትን ቅድን ብምልፋን ዝተዳለወ እዩ ኣቦንበር ማሕበር ኣቶ ኣብርሃም ሱልጣን ኣብ ዘስምዖ ቃል እቲ ውድድር መዛዘሚ መድረኽ ናይቲ ካብ 29 ሕዳራት ሒዙ ኣብ መንጎ 9 ዲዛይነራትን 84 ሞዴላትን ክካየድ ዝጸንሐ ውድድራት ኮይኑ 20 ሞዴላትን ኣልባሳትን ከም ዘጠቓልል ገሊጹ ቅዲ ክዳን ንዘለካ ሓይሊ ሓሳብ ብጥበባዊ መንገዲ ኣብ ዓለባታት ከተንጸባርቕ ምኻል እዩ ዝበለ ኣብ ኮሚሽን ባህልን ስፖርትን ሓላፊ ጨንፈር ረቂቕ ባህላዊ ውርሻ ኣቶ ሙሃድ ስሌማን ብወገኑ ኣባላት ማሕበር ዲዛይነራት ንባህላዊ ኣልባሳት ሕብረተሰቦም ብፈጠራዊ ኣገባብ ማዕሪጎም መንነቱ ከይደወኑ ብመሳጣ ኣገባብ ከንጸባርቑ ኣተሓሳሲቡ ኣብ መወዳእታ ንዕውታት ዲዛይነራትን ሞዴላትን ሽልማት ተዓዲሉ ሃገራዊ ማሕበር ዲዛይነራት ኤርትራ ኣብ 2022 ዝተመስረተ ኮይኑ ዛጊት 200 ኣባላት ኣለዎ ኣባላት ሃማደ ንዘባሎ ጋዓንሰባ እኽለማይ ብምድላው ኣብ ከባቢኦም ኣብ ሰላሰል ዘሎ ልምዓታዊ መደባት ንሳተፉ ዘሎ ኣባላት ሓይልታት ምክልኻል ኣተባቢዐን እቲ መደብ ነቶም ኣብ ህንፀት ዲጋ ኣኼት ተዋፊሮም ሽግር ስተማይ ሰብን ጥሪትን ንምቅላል ዝፅዕሩ ዘሎ ኣባላት ሓይልታት ምክልኻል ንምስጋን ዝተወደበ ኮይኑ ወኪል ሃማደ ኣብ ምምሕዳር ከባቢ ሊባን ወይዘሮ ኣልጋነሽ ቴድሮስ ገሊጻ ነቲ ስራሕ ዝመርሕ ዘሎ መሃንድስ ተመስገን ጎይቶም ብወገኑ 11 ሜትሮ ጎንን 13 ሜትሮ ቁመትን ዘለዎ ዲጋ ኣኼት ልዕሊ 500,000 ሜትሮ ኩቦ ከም ትሕዝ ብምጥቃስ ድሮ 51 ሚታዊት ካብቲ መስርሕ ተዛዚሙ ከም ዘሎ ብርሂሙ ኣመሓዳር ምምሕዳር ከባቢ ሊባን ኣቶ ተስፋይ ከሰተ ብወገኑ ዲጋ ኣኼት ኣካል ናይቲ ኣብ ዝተፈላለየ ከባቢታት ንዘባሎ ጋዓንሰባ ብህዝብን መንግስትን ዝህነት ዘሎ ከንዘንቲ ማይ ከም ዝኾነት ብምጥቃስ ነቲ ብደቂ ኣንስትዮ ዝተወስደ ተበግሶ ሞጊሱ ተመሳሳሊ መደባት ኣቐዲሙ ብነበርቲ ምምሕዳራት ከባቢ ሓበላ ሊባን ቀረና ሁዶን ዴዳን ተወዲቡ ምንባሩ ወኪል ኤሪና ሓቢሩ ነበርቲ በጊዶም ዝተማይ ንምርካብ ነዊሕ ክጓዓዙ ይግደዱ ምንባሮም ብምዝካር ብልዑል ተሳትፎ ኣባላት ሓይልታት ምክልኻል ትህነፅ ዘላ ዲጋ ኣኼት ንፀገሞም መሰረታዊ ፍታሕ ከም ተምፅእ ተስፎም ገሊፆም ኣብ ንዞባ ኣፍዓበት ኣብዚ ዓመት እዚ ፀገማት ዝተማይ ንምፍታሕ ከም ዝስራሕ ተገሊፁ
ኣመሓዳሪት ንኡዘባ ኣቶ ኣሕመድ መሐመድ ኑር ረጀብ ብ4 ጥሪ ኣብ ዝተኻየደ ኣኼባ ዝሃቦ መግለጺ እቲ ዝተወጠነ መደባት ምስራሕ ራህያታት ከም ዘጠቓልልን መጽናዕቱ ከም ተወደአን አብሪሁ በዚ መሰረት ኣብ ቃምጨዋ ምህናጽ ራህያ ምዝርጋሕ መስመር ማይን ምዝርጋሕ ምስራሕ ባስካን ኣብ ቆቦን ምምሕዳር ከባቢ ገብገብ ድማ ራህያ ምስራሕ ዝርከቦ ፕሮጀክታት ክትግበር ከምኡን ኣብ ኩለን ምምሕዳራት ከባቢ ሰፊሕ ወፍራታት ምዕቃብ ማይን ሓመድን ክካየድ እዩ ተሳተፍቲ ብወገኖም መሰረት ኩሉ ልምዓታዊ መደባት ዝኾነ ርእሰ ውጥን ከተማ ፍዓበት ክቀላጠፍ ተላብዮም ኣብታ ኣኼባ ኣመሓደርትን ኣካየድቲ ስራሕን ምምሕዳራት ከባቢ ዓበይቲ ዓድን መራሕቲ ሃይማኖትን ኣባላት ምምሕዳር ንኡዘባን ጨናፍር ሚኒስትርታትን ተረኺቦም ነይሮም ዝኸበርኩም ተዓዘብቲ ዝስዕብ ሃገራዊ ዜናታት ብሪጣንያን ፈረንሳን አንጻር ሩስያ ዝቃለስ ሰራዊት ናብ ዩክሬን ክልእኻ ከም ዝኽእል ኣሚተን እተን ሃገራት ንዝገለጻት ማለት 6 ጥሪ ኣብ ከተማ ፓሪስ ፈረንሳ ኣብ ዘካየድኦ ኣብ ጉዳይ ጸጥታዊ ውሕስነት ዩክሬን ዘተኮረ ርክብ እዩ ክልቴን ሃገራት ኣሽሓት ወታደራት ናብ ዩክሬን ክልእኻ ድልዋት ምህላውን ብምጥቃስ ካልኦት መሻርክቲ ክስዕብኦ ጸዊዐን ንዩክሬን ጸጥታዊ ውሕስነት ክትገብር ድልውቶ ምዃና ዝገለጸት ኣሜሪካ ግና ንጉዳይ ምልኣኽ ሰራዊት ኣሜሪካ ንጹር መልገጺ ኣይሃበትን ዘላ ፕሬዚደንት ፈረንሳይ ኢማኑኤል ማክሮን ሃገሩን ናብ ዩክሬን ሰራዊት ክትልእኽ ቅርብቲ ምዃና ኣብ ዝሓለፈ ዓመት ምግላጹ ዝዝከር እዩ መንግስቲ ሩስያ መልኣኽ ግዳማዊ ሰራዊት ናብ ዩክሬን ነቲ ኩናት ካልእ ኣንፈት ከም ዘትሕዞ ብምሕባር ነቲ ግዳማዊ ሰራዊት ቀዳማይ ዕላማ ከም ትገብሮ ደጊማ ነጺራላ ሃገራት ኤውሮጳ ነቲ ኣሜሪካን ሩስያን ኩናት ዩክሬን ብዘተ ንምዕራፍ ዘካየዶ ዘለዋ ጻዕርታት ክስዕቦ ከም ዘይጸንሓየን ዝውቀሳ ሩስያ ኩናት ዩክሬን ብሰላም ንምፍታሕ ዝውሰድ ስጉምቲን ረብሓታታ ኣብ ሓደጋ ዘእቱ ምስ ዘይከውን ጥራይ ከም ትቕበሎ ክትገልጽ ጸኒሓላ ህዝባዊት ሪፐብሊክ ቻይና ክልታዊ ኣገልግሎት ዘለዎ ፍርያት ናብ ጃፓን ከይለኣኽ ከልኪላ ሚኒስትሪ ንግዲ ቻይና ሎሚ 7 ጥሪ ኣብ ዘውፅኦ መግለጺ ሃገሩ ናብ ጃፓን እትገብሮ ዝጸንሐት ሰላማውን ወታደራዊ መዓላታት ዘገልግል ፍርያት ደው ከም ተብሎ ኣፍሊጡሎ ብጉዳይ ደሴት ታይዋን ምስ ጃፓን ተፋሓፊሓ ዘላ ቻይና ዕላማት ስጉምቲ ሃገራዊ ጸጥታ ንምሓስ ምዃኑ ገሊጻ ይኹን እምበር ቻይና ዝርዝር ናይቲ ዝተኸልከለ ፍርያት ኣይነፀረትን ዘላ መንግስቲ ጃፓን ኣብ ልዕሊ ደሴት ታይዋን ክውሰድ ንዝኽእል ናይ ምጽምባር ስጉምቲ ሃገሩ ኢዳ ኣጣሚራ ከም ዘይትዕዘቦ ድሕሪ ዝሃቦ መግለጺ ኣብ መንጎ ክልቴን ሃገራት ምትፍናን ከም ዝሰዓበ ጸብጻባት የረድኡ ቻይና ጉዳይ ደሴት ታይዋን ዘይስገር ቀይሕ መስመር ምዃኑ ብተደጋጋሚ ከተነጽር ጸኒሓላ ኣብ ዝሓለፈ ወርሒ ታሕሳስ ኣብ መንጎ ሰራዊት መንግስቲ ሶርያን በኣሜሪካ ዝድገፉ ኩርዳውያን ዕጡቃትን ዝተወልዐ ግጭት ብ6 ጥሪ እውን ቀጺሉ ከም ዝወዓለ ማዕከናት ዜና ቃሊሐን በቲ ኣብ ከተማ ሓለብን ከባቢኣን ዝተወልዐ ግጭት ካብ ክልቲኦም ብውሕዱ 25 ከም ተቐትሉን ጸጥታዊ ኩነታት ከባቢ መሊሱ ከም ዝኸረረን ተገሊጹ ሰራዊት መንግስቲ ሶርያን እቶም ዕጡቃትን በቲ ግጭት ንሓድዶም ይዋቃቀሱ ከም ዘለዎ እዩ ዝሕበር ዘሎ ኣብ ሶርያ ካብ 2011 ብዝተኸስተ ግዳማዊ ምትእታው ዝጠንቁ ጸጥታውን ወታደራውን ቅልውላው ልዕሊ ፍርቂ ሚልዮን ሰባት ከም ተቐትሉን ሚልዮናት ከም ተመዛበሉን ይፍለጥ ተፈጥራዊ ጸጋታት ንምዝማት ዝግበር ምትእታው ይቕጽል ስለ ዘሎ ቅልውላውታ ሃገር በቐሊሉ ዝዓርፍ ከም ዘይመስል ተንተንቲ ይጠቕሱ ፕሬዚደንት ዶናልድ ትራምፕ ቬኔዙዌላ ካብ 30 ክሳብ 50 ሚልዮን በርሚል ዝተኣገደ ነዳዲ ናብ ኣሜሪካ ከም ትልእኽ ገሊጹ እቲ መብዛሕትኡ ኣብ መራኽብን ታንከራትን ተኸዚኑ ዘሎ ነዳዲ ኣብ ዕዳጋ ብዘሎ ዋጋ ከም ዝሽየጥን ኣታዊታቱ ባዕሉ ክቆጻጸሮ ምዃኑን ፕሬዚደንት ትራምፕ ትማሊ 6 ጥሪ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሓቢሩ ነቲ ነዳዲ ካብ ቬኔዙዌላ ብቐጥታ ኣብ ኣሜሪካ ኣብ ዝርከብ መራግፊ ወደባት ክልኣኽ ምዃኑ ዝገለጸ ፕሬዚደንት ትራምፕ ጸሓፊ ጸዓት ኣሜሪካ ክሪስ ራይት ነቲ መደብ ንምትግባር ከም ተመዘዘ ፍሊጡ ፕሬዚደንት ትራምፕ ነዚ ዝገልጽ ዘሎ መዓልታት ድሕርቲ ኣሜሪካ ኣብ ቬኔዙዌላ ሰፊሕ ስርሒት ብምክያድ ንፕሬዚደንት ኒኮላስ ማዱሮን በዓልቲ ቤቱን ምጭዋያ እዩ እቲ ስርሒት ብቐንዱ ንጸጋታት ነዳዲ ቬኔዙዌላ ንምቁፅጻር ዝዓለመ ከም ዝኾነ እዮም ሓያሎ ወገናት ዝወቕሱ ዘለዉ መራሕቲ ሃገራት ኤውሮጳ ነቲ ፕሬዚደንት ዶናልድ ትራምፕ ንርእሰ ምምሕዳር ደሴት ግሪንላንድ ኣብ ትሕቲ ግዛት ኣሜሪካ ክትኣቱ ዝገብሮ ዘሎ ምንቅስቓሳት ተቃይሞሞ ፕሬዚደንት ፈረንሳይ ኢማኑኤል ማክሮን ቻንስለር ጀርመን ፍሬደሪክ መርዝን
ቀዳማይ ሚኒስትር ብሪጣንያ ኬር ስታርመርን ዝርከቦም 7 መራሕቲ ኤውሮጳ ኣብ ዘውፅዋ ሓበራዊ መግለጺ እታ ደሴት ዋንነት ህዝባ ጥራይ ከም ዝኾነት ሓቢሮም ብዘይካዚ እቶም መራሕቲ ጸጥታ ዞባ ኣርክቲክ ንርግኣትን ሰላምን ኤውሮጳ ኣገዳሲ ምዃኑ ብምሕባር መጻኢ ደሴት ግሪንላንድ ብመንግስቲ ዴንማርክ ጥራይ ከም ዝውሰንን ንኻልእ ኣካል ከም ዘይምልከትን ኣነጺሮም እዚ ምዕባለታት እዚ ዝኽሰት ዘሎ ፕሬዚደንት ትራምፕ ንህላዊ መራኸቢ ብሩስያን ቻይናን ኣብ ዞባ ኣርክቲክ ብምጥቃስ ኣሜሪካ ንደሴት ግሪንላንድ ጸጥታውን ናይ ምክልኻልን ረብሓታታ ከም ትደልያን ሓይሊ ክትጥቀም ከም ትኽእልን ድሕሪ ምእማት እዩ ቀዳማይ ሚኒስትር ዴንማርክ ሜት ፍሬደሪክስን ኣሜሪካ ንደሴት ግሪንላንድ ንምቁፅጻር ትገብሮ ዝኾነ ይኹን ፈተነታት ንወተሃደራዊ ኪዳን ሰሜን ኣትላንቲክ ኔቶ ዘፍርስ ከም ዝኸውን ኣጠንቂቓላ ኣብ ዞባ ኣርክቲክ ትርከብ ርእሰ ምምሕዳር ግሪንላንድ ኣካል ኣሜሪካ ክትከውን ብተደጋጋሚ ክጽውዕ ዝጸንሐ ፕሬዚደንት ትራምፕ ኣብ ዝሓለፈ ወርሒ ታሕሳስ 2025 ንኣመሓዳሪ ክፍለ ሃገር ሉዊዚያና ፍሉይ ልኡኽ ኣብታ ደሴት ክኸውን ምምዛዙ ዝዝከር እዩ ሰራዊት ፓኪስታን ኣብ 2025 ኣብ ሰፊሕ ክፋል ሃገሩ ብዝተኻየደ ኣንጻር ሽበራ ዘቐንዐ ስርሒታት ብውሕዱ 2597 ሽበራውያን ከም ተቐትሉ ፍሊጡ ተግባራ ሽበራ ዝዓበየ ስጋእቲ ሃገሩ ኮይኑ ዝሓበረ ሰራዊት ፓኪስታን ኣብ ዝሓለፈ ዓመት ብማእከላይ ገምጋም መዓልታዊ ብስልያ ዝተሰነየ ስርሒታት ፀረ ሽበራ ብኣባላት ፖሊስን ኣካላት ጸጥታን ከም ተኻይዳ ኣነጺሩ ኣብቲ ስርሒት 1235 ኣባላት ጸጥታን ሰላማውያን ሰባትን ከም ተቐትሉ ሰራዊት ፓኪስታን ብተወሳኺ ገሊጹ ኣብ 2025 ኣብ ፓኪስታን 5397 ሽበራዊ መጥቃዕትታት ከም ተኻይደ ዝሕብሩ ጸብጻባት 29 ሚታዊት ካቡ ኣብ ኣውራጃ ባሎቺስታን ከም ዝኾነ ይጠቕሱ ዕጡቓት ጉጅለታት ብጸጋታት ንዳድን ባህርያዊ ሓጋዝን ሃብታም ምዃኑ ንዝጥቀስ ኣውራጃ ባሎቺስታን ንምቁፅጻር ኣንጻር መንግስቲ ፓኪስታን ዝቐንዐ ስርሒታት ከካይዱ ምጽንሖም እቶም ጸብጻባት ብተወሳኺ የረዱ ኣብ ሰሜናዊ ሸነኽ ኢንዶኔዥያ ንመዓልታት ዝዋቕዐ ዝናብ ዘስዓቦ ሓደጋ ዕለቕለቕ ሰብኣዊ ንዋታውን ትሕቲ ቅርጻውን ክሳራታት ኣውሪዱ በቲ ኣብ ከባቢ ደሴት ሱላዌሲ ዝተኸስተ ተፈጥራዊ ሓደጋ ብውሕዱ 14 ሰባት ከም ዝሞቱ ዝሕብሩ ሰብ መዚ ኢንዶኔዥያ ዓሰርተታት ዳሃዮም ጠፊኡ ብምህላው ቁፅሪ ሞታት ክዛይድ ከም ዝኽእል ኣሚቶም ብዘይካዚ እቲ ሓደጋ ኣብ ትሕቲ ቅርፂ ብሓፈሻ ኣብ ልዕሊ ኣባይትን ጽርግያን ድማ ብፍላይ ዕንወት ከም ዘውረደ ከም ሳዕቤኑ ድማ ኣሽሓት ሰባት ካብ ኣባይቶም ተመዛቢሎም ከም ዘለዉ ተሓቢሩ ኣብ ዝሓለፈ ወርሒ ሓዳር 2025 ኣብ ዞባ ሱማትራ ብዘጋጠመ ሓደጋታት ዕለቕለቕን ምህማም መሬትን ህይወት ኣስታት 1000 ሰባት ከም ተቐዝፈ ይዝከር ኢንዶኔዥያ ብዕለቕለቕ ምህማም መሬት ምንቅጥቃጥ ምድሪ እሳተ ጎመራን ካልእ ባህርያዊ ሓደጋታትን ሕልፊ ካልኦት ሃገራት ኤስያ ከም ትጥቃዕ ይግለጽ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ በዓል ልደት ኣብ መደበር ሓይሊ ኣየር ፈንቅል ብልዑል ማዕርግ ተጸንቢሉ መደብ ንኡስ ርቡሕ ቃጽዖ ሕርሻ ምእኩት ምህርቲ ይርከቦ ከም ዘሎ ሓረስቶት ገሊጾም ብምኽንያት ሓድሽ ዓመትን በዓል ልደትን ኣብ ኣስመራ ውድድር ቅዲ ክዳንን ቁንጅናን ተኻይዱ ብሪጣንያን ፈረንሳን ኣንጻር ሩስያ ዝቃለስ ሰራዊት ናብ ዩክሬን ክልእኻ ከም ዝኽእላ ኣሚተን ቻይና ክልታዊ ኣገልግሎት ዘለዎ ፍርያት ናብ ጃፓን ከይለኣኽ ከልኪላ ኣብ መንጎ ሰራዊት መንግስቲ ሶርያን ኩርዳውያን ዕጡቓትን ግጭት ተወሊዑ ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም